ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 16 መስከረም ንፍርቂ መዓልቲ ንፈራን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ዓንሰባ ካልኣይ ደረጃ ጽርግያታት ኣብ ማሕበረ ቁጠባዊ ህይወት ህዝቢ መስተርሆ ከም ዝፈጠሩ ተሓቢሩ። ምምሕዳር ዞባ ማእከል ብዝተፈላለየ ሞያታት ዘሰልጠኖም 349 ኣባላቱ ኣመሪቑ። ኣብ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋድ ጎስጓስ ተኻይዱ። ህዝባዊት ሪፓብሊክ ቻይናን ዛምቢያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ዋና ጸሓፊ ሕቡራት ሃገራት ዓለም ለኻዊ ፍትሕን ማዕርነትን ንምርግጋጽ ኣባላት ጉጅለ ሸውዓተን ቻይናን ክጽዕታ ጸዊዑ። ኣብ መንጎ ሩስያን ሰሜን ኮርያን ዝተበጽሐ ስምምዕ ወተሃደራዊ ምትሕብባር ንደቡብ ኮርያን ኣሜሪካን ሻቕሎት ፈጢሩ። ዝርዝር ዜና። ኣብ ዞባ ዓንሰባ ብምትሕብባር ህዝብን ሓይልታት ምክልኻልን ዝህነጹ ዘለዉ ናይ ሓመድ ጽርግያታት ኣብ ማሕበረ ቁጠባዊ ህይወት ነበርቲ ዓቢ መስተርሆ ይፈጥሩ ከም ዘለዉ ኣብቲ ዞባ ሓላፊ ካልኣይ ደረጃ ጽርግያታት ገሊጹ። ኣቶ ሃይለ ኣስፍሃ ንኤሪና ኣብ ዝሃቦ ሓበሬታ፣ ጂኦግራፊያዊ ኣቀማምጣ እቲ ዞባ ብጎቦታት ዝተዓብለለ ብምዃኑ፣ ዝህነጹ ናይ ሓመድ ጽርግያታት ክራማት መጸ ብውሕድ ዝበላሸዉ እኳ እንተኾኑ፣ ህዝቢ ብዝወስዶ ተበግሶታት ብቐጻሊ እናተጸገኑ ዝህብዎ ዘለዉ ኣገልግሎት ዝምስገን ምዃኑ ኣረዲኡ። ኣብ ንኡስ ዞባታት ኣስማጥ ካብ ዋንኪ ናብ ኦሮታ ዝወስድ 30 ኪሎ ሜተር ዝንውሓቱ ጽርግያ ሓዊስካ፣ ኣብ ዝሓለፈ ሰለስተ ዓመታት ኣብ ንኡስ ዞባታት ዒላ በርዕድ፣ ሃበሮን ዓዲ ተከሌዛንን ብርክት ዝበለ ናይ ሓመድ ጽርግያታት ከም ዝተሰርሐ ኣቶ ሃይለ ብኣብነት ገሊጹ። ህዝቢ ስሉጥ ኣገልግሎት መጓዓዝያ ንኽረክብ ዝካየድ ዘሎ ጻዕሪ እውን ዝበዝሓ ንኡስ ዞባታት ተጠቀምቲ ኣገልግሎታት መጓዓዝያ ሓራት ኮይነን ምህላወን ጠቒሱ ድማ፣ ህዝቢ ኣብ ምክትታልን ምጽጋንን ናይቲ ጽርግያታት ንዝገብሮ ዘሎ ኣበርክቶ ሞጒሱ። ኣብ መጻኢ ክትግበር ንዝተታሕዘ መደባት ብዝምልከት ድማ ኣቶ ሃይለ ምስ ኩባንያ ህንጻ ሰገን ብምውሃድ ካብ ዋስደምባ ንደቂ ዓንዱ፣ ካብ ሓሊመንተል ድማ ንእድርባን ቬሎን ዝወስድ ጽርግያታት ንምስራሕ፣ ከምኡውን ናብ ገዳም ጻዕዳ እምባ ዝወስድ መገዲ ንምሕጻር መደብ ከም ዘሎ ኣፍሊጡ። ብዘይካዚ እውን ኣብ ንኡስ ዞባታት ሓመልማሎ፣ ዓዲ ተከሌዛንን ኣስማጥን ተመሳሳሊ መደባት ከም ዝትግበር ኣነጺሩ። ኣብ መወዳእታ ኣቶ ሃይለ ድሕነት ቢንቶታት ንምርግጋጽ ህዝቢ ማይ ኩዖታት ናይ ምፍዋስ መደባት ብቐጻሊ ከካይድ ኣዘኻኺሩ። ኣብ ምምሕዳር ዞባ ማእከል ዓቕሚ ኣባላቱ ክብ ብምባል ብቑዕ ኣገልግሎት ንምሃብ ዝሕግዝ ስልጠናታት ብውሽጣዊ ዓቕሙን ምስ ካልኦት ኣካላት ብምትሕብባርን ከካይድ ምጽንሑ ዝፍለጥ እዩ። ከም መቐጸልታ ናይዚ ትማሊ 15 መስከረም ኣስታት 350 ኣባላቱ ኣመሪቑ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ምምሕዳር ዞባ ማእከል ብዝተፈላለየ ሞያታት ዘሰልጠኖም 105 ደቂ ኣንስትዮ ዝርከብኦም 349 ኣባላቱ ተመሪቖም። ካብ ሰልጠንቲ እቶም 185 ብምትሕብባር ምስ ማእከል ትካላዊ ብቕዓት ኤርትራ ብምሕደራን መሪሕነትን ኣብ እምባትካላ ዝሰልጠኑ ክኾኑ ከለዉ፣ 78 ብኣተሓሕዛን ምሕደራን ገንዘብ፣ 65 ብምሕደራ ግዜን ኣወሃህባ ኣገልግሎትን፣ 21 ድማ ብክንክን ሓምላይ ቦታታት ኣብ ኣስመራ ዝሰልጠኑ ምዃኖም ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ሓቢሩ። ዕላማ እቲ ስልጠና ዓቕምን ብቕዓትን ሰራሕተኛታት ክብ ብምባል ብቑዕን ጽፉፍን ኣገልግሎት ንምርግጋጽ፣ ከምኡውን ሓደ ዓይነት ኣገባብ ኣጠቓቕማን ምሕደራን ገንዘብ ንምስራጽ ከም ዝኾነ ብተወሳኺ ገሊጹ። ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ፣ ምምሕዳር ዞባ ኣብዚ ዓመት እዚ ንምምዕባል ዓቕሚ ሰብ ዓቢ ቆላሕታ ሂቡ ይነጥፍ ከም ዘሎ ብምጥቃስ፣ ምስ ማእከል ትካላዊ ብቕዓት ኤርትራ ብምትሕብባር ዝሃብዎ ኣርባዕተ ዙርያታት ናይዚ መርኣያ ከም ዝኾነን ክቕጽል ምዃኑን ኣብሪሁ። ዝቐሰምዎ ትምህርቲ ኣዝዩ ሓጋዚ ኮይኑ ከም ዝረኸብዎ ዝገለጹ ወከልቲ ሰልጠንቲ፣ ኣብ ቦታ ስራሕ ብግቡእ ከም ዘተግብርዎ ቃል ኣትዮም። ግዝያዊ ዳይረክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ድማ፣ ተጀሚሩ ዘሎ ስልጠና ምምሕያሽ ትካላዊ ብቕዓት ኣብ ምምሕዳር ዞባ ማእከል ጥራይ ዝሕጸር ከም ዘይኮነን ኣብ ኩለን ምምሕዳራት ዞባታት ክካየድ ምዃኑን ሓቢሩ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዝሃቦ መዛዘሚ ቃል፣ ሰልጠንቲ ዝቐሰምዎ ትምህርቲ ናይ መጀመርያ እምበር ናይ መወዳእታ ከም ዘይኮነ ተገንዚቦም፣ ብግብራዊ ስራሕ ከማዕብልዎን ንዝለዓለ ብቕዓት ክተግሁን ተላብዮም። ኣብቲ ስነ ስርዓት ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ኣቦ መንበር ባይቶ ዞባ ማእከል ኣቶ ኣብርሃም ሰመረ፣ ከምኡውን ካልኦት ሓለፍቲ ተረኺቦም ነይሮም። ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሃማደኤ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ዘተኮረ ስልጠና ብ14ን 15ን መስከረም ንወከልቲ ሃማደኤ ተዋሂቡ። ሓላፊት ጨንፈር ሃማደኤ ወይዘሮ ኣለም በላይ ኣብ ዘስምዓቶ ቃል፣ እቲ ስልጠና ጠንቅን ሳዕቤናትን ሕማማት ብምግታእ ጥዕና ሕብረተሰብ ንምውሓስ ዝዓለመ ምዃኑ ብምጥቃስ፣ ተራ ኣደ ኣብዚ መዳይ እዚ ኣገዳሲ ስለ ዝኾነ ተሳተፍቲ ዕቱባት ክኾና ኣዘኻኺራ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ሓበሬታን ጎስጓስን ኣቶ ሃብተ ገብረ መስቀል ድማ፣ ኣብ 13 ንኡስ ዞባታት ማእከል ዝነጥፋ ተሳተፍቲ ብዝቐሰምኦ ስልጠና ናይ ባህሪ ለውጢ ብምምጻእ ከባቢአን ብእወታ ክጸልዋ ትጽቢት ከም ዝግበረለን ገሊጹ። ክኢላ ህዝባዊ ጥዕና መንእሰይ ኣሌክሳንደር በየነ ብወገኑ፣ ዕሹግ መግብን ምጥቃም ትምባኾን ንምግታእ ኣካላዊ ምንቅስቓስ ብሰፊሑ ንምዝውታር ሰልጠንቲ ምስ ዝምልከቶም ኣካላት ተወሃሂደን ክነጥፋ መኺሩ። ኣብ ሃማደኤ ዞባ ማእከል ሓላፊት ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ድማ፣ ሰልጠንቲ መሓውር ማሕበር ምስ ምዃነን ኣብ ተግባራውነት ዝቐስምኦ ስልጠና ብንቕሓት ክሰርሓ ተላብያ። ኣብ ንኡስ ዞባ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋድ ካብ መጀመርያ ነሓሰ ንወርሒ ዝቐጸለ ጎስጓስ ተኻይዱ። ኣብዚ ብሚኒስትሪ ጥዕና ተማእኪሉ ኣብ ሸሞንተ ምምሕዳራት ከባቢ ማለት ሃበሮ ጸሊም፣ ሃበሮ ጻዕዳ፣ መዝሬት፣ ኣፍዓዩን፣ ዓሪታይ፣ ቃርዖበል፣ ገለትን ፍልፍለን ዝተኻየደ ኣኼባታት ልዕሊ 51,000 ህዝቢ ተሳቲፉ። ቀንዲ ዕላማ ናይዚ ሳዕቤናት ምትካኽ ሽጋራን ተጠቃምነት ትምባኾን ኣብ ሕብረተሰብ ብምግላጽ ዝግታኣሉ ኩነታት ንምፍጣር ምዃኑ ተሓቢሩ። ሓላፊ ማእከላት ጥዕና ንኡስ ዞባ ሃበሮ ነርስ ፊልሞን ጎይትኦም፣ ምትካኽ ሽጋራ ኣብ ህዝባዊ ቦታታትን ትካላትን ክውገድ ብሃገር ደረጃ ክስራሓሉ ምጽንሑ ብምግላጽ፣ ብፍላይ ነቶም ዘየትክኹ ወገናት ናይ ጥዕና መሰሎም ንምሕላው ኣዝዩ ሓጋዚ ከም ዝኾነ ኣረዲኡ። ወጺኡ ዘሎ ኣዋጅ ተግባራዊ ክኸውን ምእንቲ ንቕሓትን ሕልናን እቶም ቀዳሞት ተረቋሒታት ምዃኖም፣ ኪንኡ ግና ሕጊ ከም ዘሎ ዘነጸረ ነርስ ፊልሞን፣ ሕብረተሰብ ኣብ ዝካየድ ጎስጓሳት እጃሙ ክብ ክብል ጸዊዑ። ሓላፊ ምምሕዳርን ፋይናንስን ንኡስ ዞባ ሃበሮ ኣቶ ግርማጽዮን ከሰተ ብወገኑ፣ ንትግባረ ናይቲ ኣዋጅ እትሰርሕ ኮሚቴ ዕቱብ ክትትል ክትገብር፣ ዜጋታት ድማ ሓላፍነት ክወስዱ ተላብዩ። ነበርቲ ብወገኖም፣ መንግስቲ ኩሉ መዳያዊ ሳዕቤናት ወልፊ ትምባኾን ሽጋራን ኣጽኒዑ ንዘውጽኦ ኣዋጅ ንምትግባር ኣበርቲዖም ከም ዝሰርሑ ኣረጋጊጾም። ብ8 መስከረም ኣብ ንኡስ ዞባ ሰልዓ ዓድታት ጽሒት፣ ፈልሒትን ዴባን ብዝወቕዐ ብርቱዕ ዝናብ ክልተ ኣዴታት 87 ጤለ በጊዕን ብበርቂ ሞይተን። ብዘይካዚ ብ18 ነሓሰ 112 ጤለ በጊዕን ኣርባዕተ ኣእዱግን ብውሕጅ ከም ዝተወስዳ ካብቲ ቦታ ደንጉዩ ዝበጽሐና ሓበሬታ ኣነጺሩ። ኣብዚ እዋን ሓሓሊፉ ተመሳሳሊ ሓደጋታት በርቅን ውሕጅን ይኽሰት ስለ ዘሎ፣ ነበርቲ ብሓፈሻ ጓሶትን ወነንቲ ጥሪትን ድማ ብፍላይ ካብ ሩባታት ክርሕቁ ምምሕዳር እቲ ንኡስ ዞባ የዘኻኽር። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ህዝባዊት ሪፓብሊክ ቻይናን ዛምቢያን ኣብ ዝተፈላለየ ጽላታት ዘለወን ዝምድናታት ንምድልዳል ዘኽእል ሓያሎ ስምምዓት ከቲመን። ኣብ ህዝባዊት ሪፓብሊክ ቻይና ዑደት ዝፍጽም ዘሎ ፕሬዚደንት ዛምቢያ ሃከይንዴ ሂቺሌማ ምስ ፕሬዚደንት ሺ ጂንፒንግ ትማሊ 15 መስከረም ኣብ ዘካየዱ ርክብ እየን ክልቲአን ሃገራት ነዚ ቁጠባውን ዲፕሎማስያውን ሽርክነተን ዘደልድል ስምምዓት በጺሐን። እቲ ስምምዓት ምምዕባል ንግዳዊ ሽርክነት፣ ቱሪዝም፣ ትምህርቲ፣ ስነ ፍልጠትን ቴክኖሎጂን ትሕተ ቅርጽን ዝርከቦ ብርክት ንዝበሉ ጽላታት ከም ዘጠቓልል ተቓሊሑ። ህዝባዊት ሪፓብሊክ ቻይናን ዛምቢያን ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ እውን ክልቲኦም መራሕቲ ኣብ ስምምዓት ካብ ዝተሰማምዕሉ ነጥቢ ምንባሩ ተገሊጹ። ቁጠባውን ዲፕሎማስያውን ዝምድናታት ህዝባዊት ሪፓብሊክ ቻይናን ሃገራት ኣፍሪቃን ጽቡቕ ገስጋስ የርኢ ከም ዘሎ እዮም ጸብጻባት ዝሕብሩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬሽ ካብ ኪዩባ ሃቫና ብ15ን 16ን መስከረም ኣብ ዝቃናዕ ዘሎ ዋዕላ ጉጅለ 77 ቻይናን ዓለም ለኻዊ ፍትሕን ማዕርነትን ንምርግጋጽ ኣባል ሃገራት ክጽዕታ ጻውዒት ኣቕሪቡ። ከም ሕቡራት ሃገራት፣ ባይቶ ጸጥታ፣ ዓለማዊ ማዕከን ገንዘብን ካልኦት ንዓለማዊ ስርዓት ዘመሓድሩ ኣካላትን መብዛሕትአን ኣባል ሃገራት እቲ ውድብ ብመግዛእታዊ ምሕደራ ተቖሪነን ኣብ ዝነበራሉ እዋን ብምምስራተን ንመሰለንን ረብሓታተንን ህዝበን ክውክላ ከም ዘይከኣላ ዘዘኻኸረ ሚስተር ጉቴረሽ፣ ኣብዚ እዋን ብዙሕ ቁጠባዊ ዓለማዊ ስርዓት ብምንጋስ ንኹሉ ብማዕረ ዘርብሕ ትካላት ንምቋም ጻዕረን ከሐይላ ጸዊዑ። ኣባል ሃገራት ኣብ ዝሓለፈ ዓሰርተታት ዓመታት ኣማኢት ሚልዮናት ህዝበን ካብ ድኽነት ከናግፋ እኳ እንተበቕዓ፣ ኣብዚ እዋን ብዝምዝገብ ዘሎ ድኽነትን ጥሜትን፣ ምንሃር ዋጋታት፣ ምውሳኽ ዕዳጋን ክሊማዊ ነውጽን ዝጠንቁ ዕንወትን ካልእ ማእለያ ዘይብሉ ብድሆታትን እዘን ሃገራት ንዘመዝግብኦ ዓወታት ንድሕሪት ከይመልሶ ኣባል ሃገራት ምትሕብባረንን ጻዕረንን ከሐይላ ኣዘኻኺሩ። እቲ ዋዕላ ሒዝዎ ዘሎ ቴማ ህሉው ብድሆታት ምዕባለን ተራ ሳይንስን ቴክኖሎጂን ምህዞን ኣብ ምርግጋጽ ሓድነትን ምርግጋጽ ዘላቒ ዓለማዊ ምዕባለን መሪሕ ተራ ክጻወት ከም ዝኽእል ዝጠቐሰ ሚስተር ጉቴሬሽ፣ ጉጅለ 77 ቻይናን ኣብዚ መዳይ እዚ መሪሕ ተራ ክጻወታ ጸዊዑ። ጉጅለ 77 ቻይናን ኣብ ምምዕባል ብዝርከባ ኣባል ሃገራት ሕቡራት ሃገራትን ቻይናን ዝቖመ ክኸውን እንከሎ፣ ብቐንዱ ማዕርነትን ልኡላውነትን ሃገራት ክኽበርን ቁጠባዊ ሓርነት ክረጋገጽን ቻርተርን መሰረታዊ መትከላትን ሕቡራት ሃገራት ብምሉእነት ንኽትግበር ዝጽዕት ካብ ግዜ ናብ ግዜ ኣገዳስነቱ ኣብ ኣህጉራዊ መድረኻት እናዛየደ ዝመጽእ ዘሎ ምትእኽኻብ እዩ። ኣብ መንጎ ሩስያን ሰሜን ኮርያን ዝተበጽሐ ስምምዕ ምምዕባል ወተሃደራዊ ምትሕብባር ንደቡብ ኮርያን ኣሜሪካን ሻቕሎት ከም ዝፈጠረለን ተቓሊሑ። እዚ ዝተሓበረ፣ ደቡብ ኮርያን ኣሜሪካን ኣብ መንጎ ሩስያን ሰሜን ኮርያን ዝተበጽሐ ምርድዳኣት ባይቶ ጸጥታ ኣብ ልዕሊ ሰሜን ኮርያ ኣጽኒዕዎ ንዘሎ እገዳታት ዝጥሕስ ምስ ዝኸውን ኣድላይ ስጉምቲ ከም ዝወስዳ ኣብ ዘጠንቀቓሉ ዘለዋ እዋን እዩ። እተን ሃገራት ነዚ መጠንቀቕታ ዘቕረባ ትማሊ 15 መስከረም ኣብ ሲኦል ደቡብ ኮርያ ኣብ ዘካየድኦ ብቐንዱ ንሰሜን ኮርያ ትፈጥሮ ጸጥታዊ ስግኣት ንምምካት ኣብ ዝኽእል ስትራቴጂ ዘተኮረ ርክብ ላዕለዎት ሰብ መዚ እዩ። ኣብ ሩስያ ካብ 12 መስከረም ምብጻሕ ዘካየድ ዘሎ ፕሬዚደንት ሰሜን ኮርያ ኪም ጆንግ ኡን ሎሚ 16 መስከረም ኣብ ርሑቕ ምብራቕ ሩስያ ተደኪኑ ንዝርከብ ትካል መፍረዪ ልዕሊ ፍጥነት ድምጺ ዝጓዓዝ ሚሳይላት ተዘዋዊሩ ከም ዝተዓዘበ ኣብ ዝቃላሐሉ ዘሎ እዋን እየን ደቡብ ኮርያን ኣሜሪካን ነዚ መጠንቀቕታ ዘቕርባ ዘለዋ። ብዘይካዚ ፕሬዚደንት ኪም ኣብቲ ብሚኒስተር ምክልኻል ሩስያ ሴርጌ ሼይጉ ተሰንዩ ዘካየዶ ዑደት፣ ኒውክሌሳዊ ኣጽዋር ናይ ምስካም ዓቕሚ ናይ ዘለወን ዘመናውያን ናይ ደብዳብ ነፈርቲ ሩስያን ካልኦት ነፈርቲ ኲናትን ከም ዝተዓዘበ ማዕከናት ዜና ሩስያ ሓቢረን። ፕሬዚደንት ኪም ጆን ኡን ብ13 መስከረም ምስ ፕሬዚደንት ሩስያ ቭላድሚር ፑቲን ኣብ ዝገበሮ ርክብ፣ ክልቲአን ሃገራት ኣብ ወተሃደራውን ጸጥታውን መዳይ ክተሓባበራ ኣብ ምርድዳእ ከም ዝበጽሓ ይግለጽ ኣሎ። ክልቲኦም መራሕቲ ኣብ ርክቦም፣ ሩስያ ኣብ ንጥፈታት ምምዕባል ሳተላይትን መወንጨፊ ሳተላይትን ሰሜን ኮርያ ክትተሓባበር ኣብ ምርድዳእ ከም ዝተበጽሐ ዝጠቕሱ ጸብጻባት፣ እዚ ነተን ኣብ ሓውሲ ደሴት ኮርያ ተኸታታሊ ወተሃደራዊ ልምምዳት ዘካየዳ ዘለዋ ኣሜሪካን ደቡብ ኮርያን ዘቕስን ከም ዘይኮነ የረድኡ። ሰሜን ኮርያ ኣብ ወተሃደራዊ መዳይ እተገልግል ሳተላይት ናብ ዙርያ ምድሪ ንምልኣኽ ዘካየደቶ ክልተ ፈተነ ከም ዝፈሸለ ዝጠቕሱ ጸብጻባት፣ ደገፍ ሩስያ ኣብቲ መዳይ ዝህሉ ኣገዳስነት ጉሉሕ ከም ዝገብሮ የረድኡ። ህዝባዊት ሪፓብሊክ ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ከም ዝወሰነት ኣፍሊጣ። እተን ኩባንያታት ሎክሂድ ማርቲንን ኖርዘርፕ ግራማንን ዝተባህላ ኮይነን፣ ኣሜሪካ ምስ ደሴት ታይዋን ኣብ እትገብሮ ወተሃደራዊ ስምምዓት ዓብዪ ተራ ከም ዝጸንሐን ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ ኣብ ደሴት ታይዋን እትገብሮ ዘላ ምትእትታውን ትምስርቶ ንዘላ ወተሃደራውን ቁጠባውን ዝምድናታትን ተሪር ምላሽ ከም እትህበሉ ህዝባዊት ሪፓብሊክ ቻይና ከተጠንቅቕ ጸኒሓ እያ። ኣሜሪካ ምስታ ኣካል ልኡላዊ ግዝኣት ህዝባዊት ሪፓብሊክ ቻይና ዝኾነት ደሴት ቢልዮን ዶላር ዝዋግኡ ወተሃደራዊ ስምምዓት ከም ዝፈረመት ጸብጻባት የረድኡ። እቲ ምትእትታው ካብ ቀንዲ ጠንቅታት ናይቲ ኣብ መንጎ ኣሜሪካን ህዝባዊት ሪፓብሊክ ቻይናን ተፈጢሩ ዘሎ ዘይምቅዳው ምዃኑ ይጥቀስ። ቁጠባ ናይተን ባጤራ ዩሮ ዝጥቀማ ሃገራት ኣብ መወዳእታ 2023 ናብ ደረጃ ዝሕታለ ከይወርድ ማእከላይ ባንክ ኤውሮጳ ስግኣቱ ገሊጹ። እቲ ባንክ ነዚ ዝሓበረ፣ መጠን ቁጠባዊ ዝቕባበ ኣብተን ሃገራት ናብ ኣስታት 6 ሚእታዊት ክብ ከም ዝበለ ብምጥቃስ እዩ። ነቲ ተርእዮ ንምግታእ መጠን ወለድ ናብ 4 ሚእታዊት ክብ ክብል ከም ዝወሰነ ዝጠቕሱ ጸብጻባት፣ እቲ ወለድ ኣቐዲሙ ካብ ዝተገበረ ወሰኽ ዝዓበየ ምዃኑ ኣረዲኦም። እተን ሃገራት ኣብ መግቢ፣ ነዳድን ካልእ መሰረታዊ ጠለባት ህይወትን ዝረአ ዘሎ ናህሪ ዋጋ ኣብ ማሕበረ ቁጠባዊ ህይወት ህዝቢ ከቢድ ጸቕጢ ፈጢሩ ከም ዘሎ እዮም ክኢላታት ናይቲ ዓውዲ ዝሕብሩ። እቲ ቁጠባዊ ተርእዮ ብፍላይ ድሕሪ ምውላዕ ኲናት ዩክሬን መሊሱ ከም ዝኸረረ ይፍለጥ። ብሪጣንያ፣ ጀርመንን ፈረንሳን ዝርከበን ብቁጠባ ዝበልጸጋ ሃገራት ናይቲ ዞባ ቀንዲ ግዳያት ናይቲ ክስተት ኮይነን ምህላወን ድማ ይግለጽ። ሰብ መዚ ጸጥታ ኢራን ነቲ መጥቃዕቲ ክፍጽም ዝተመደበ መርበብ ኣብ ትሕቲ ቁጽጽር ከም ዘወዓለን 25 ኣባላቱ ኣብ ትሕቲ ቀይዲ ከም ዘእተውን ኣፍሊጦም። ይኹን እምበር መንግስቲ ኢራን ነቲ ውጥን ብመን ከም ዝተወደበ ዛጊት ዝሃቦ ሓበሬታ የለን። መንግስቲ ኢራን ኣብ ዝሓለፈ ቀረባ መዓልታት ብኣሜሪካን እስራኤልን ዝተወደበ ወተሃደራዊ መዋቕር ሃገሩ ንምጥቃዕ ዝተወጠነ ኣማኢት መጥቃዕታት ከም ዘፍሸለ ምሕባሩ ዝዝከር እዩ። እቲ ተደጋጋሚ ውዲት መቐጸልታ ናይቲ ሃገራት ምዕራብ ኣብ ኢራን ክፈጥሮ ዝህቅና ዘለዋ ሕንፍሽፍሽ ከም ዝኾነ እዩ መንግስቲ እታ ሃገር ዝወቅስ። ኣብ ኣሜሪካ ልዕሊ 13,000 ሰራሕተኛታት ኢንዱስትሪ መፍረ መካይን ወሰኽ ደሞዝን ምቹእ ናይ ስራሕ ሃዋሁን ብምጥላብ ን10 መዓልታት ዝቐጽል ስራሕ ናይ ምቁራጽ ኣድማ ብ15 መስከረም ጀሚሮም። ሰልፈኛታት ኣብ ውሽጢ 4 ዓመታት 40 ሚእታዊት ወሰኽ ደሞዝ ክግበረሎምን ኣብ ሰሙን ኣርባዕተ ናይ ስራሕ መዓልታት ክህሉን እዮም ዝሓቱ ዘለዉ። ጠለባቶም እወታዊ ምላሽ ምስ ዘይረክብ እቲ ኣድማ መሊሱ ክቕጽል ከም ዝኽእል እቶም ሰራሕተኛታት ኣጠንቂቖም። በቲ ብማሕበራት ሰራሕተኛታት ዝተወደበ ኣድማ ኢንዱስትሪታት መፍረ መካይን ፎርድን ጀነራል ሞተርን ካልኦትን ብኸቢድ ክህሰዩ ከም ዝኽእሉ ይእመት። እቲ ኣድማ ኣብ ቁጠባ ኣሜሪካ ኣስታት 5 ቢልዮን ዶላር ዝግመት ክሳራ ከስዕብ ከም ዝኽእል ክኢላታት ናይቲ ዓውዲ ሓቢሮም። ኣብ ኣሜሪካ ወሰኽ ደሞዝን ምቹእ ናይ ስራሕ ሃዋሁን ዝጠልብ ኣድማ ሰራሕተኛታት ክካየድ ናይ ፈለማ ኣይኮነን። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ካልኣይ ደረጃ ጽርግያታት ኣብ ማሕበረ ቁጠባዊ ህይወት ህዝቢ መስተርሆ ከም ዝፈጠሩ ተሓቢሩ። ምምሕዳር ዞባ ማእከል ብዝተፈላለየ ሞያታት ዘሰልጠኖም 349 ኣባላቱ ኣመሪቑ። ኣብ ሃበሮ ምጥቃም ሽጋራን ትምባኾን ኣብ ህዝባዊ ቦታታት ንምውጋድ ጎስጓስ ተኻይዱ። ህዝባዊት ሪፓብሊክ ቻይናን ዛምቢያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ዋና ጸሓፊ ሕቡራት ሃገራት ዓለም ለኻዊ ፍትሕን ማዕርነትን ንምርግጋጽ ኣባላት ጉጅለ 77 ቻይናን ክጽዕታ ጸዊዑ። ኣብ መንጎ ሩስያን ሰሜን ኮርያን ዝተበጽሐ ስምምዕ ወተሃደራዊ ምትሕብባር ንደቡብ ኮርያን ኣሜሪካን ሻቕሎት ፈጢሩ። ንሎሚ ቀዳም 16 መስከረም ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ዋዕሉ።